ይዋእዩ እትዮም መንእሰያት እዮም ክብደሉ። ይዋእዩ እትዮም መንእሰያት ኣርባዕተ ሰባት መይቶም ኣለዉ ብርጌድ ንሓመዱ። ቃለይ ኣይኮነን። ኣርባዕተ ሰባት ናይ ብርጌድ ንሓመዱ መይቶም። ሰላም ሰላም ክቡራት ኣሕዋት ኣብ ሙሉእ ዓለም ዘለኹም፣ ከምቲ ልሙድ ሓውኩም ኣብርሃም ከሰተ መሓሪ ካብ ጀርመን። ሎማዓንቲ መፂአ ክዛረበኩም ብዛዕባ ህሉው ኩነታት፣ ከምቲ ዝሓለፈ ግዜ ተዛረብክዎ፣ ብዛዕባ ብሪጋድ ናይ ሓመዱ፣ ብዛዕባ ህግደፍ፣ ብዛዕባ እቲ ፌስቲቫላት። ሕጂ ኣብ ስዊደን ይፅበየና ኣሎ ዓቢ ፌስቲቫል ናይ ህግደፍ ናይ ሰለስተ መዓልቲ። ሕጂ ኸዓ እቲ ጎስጋስ ናይቶም መንእሰያት፣ እቶም ብሪጋድ ናይ ሓመዱ ዝበሃሉ ኣሕዋትና ናብኡ ሰዲድካ ነቲ ቦታ ሓዊ ምውላዕ ደው ስለ ዘይበለ፣ ኣነ ኸዓ ከም ኤርትራዊ መንእሰይ መፂአ ክዛረብ። ሕጂ መጀመርታ እቲ ዝሰማዕናዮ ሓውና ኣብ ላይቭ ስትሪም እዩ ተዛሪብዎ ነዚ። ኣብኡ ነይሮም ከማን ፍሉጣት ኣብ ሚድያ ዝነጥፉ ከም በዓል ኣፈወርቂ ግርማይ፣ እሱ ይብል ኣሎ ኣብኡ ኣርባዕተ ኣባላት ናይ ብሪጋድ ናይ ሓመዱ፣ መንእሰያት ናይ ብሪጋድ ናይ ሓመዱ ሞይቶም ኣብ ዝሓለፈ ግዜ ማለት። ከምቲ ንዓይ ዝተረዳእና ከማን ኣብ ጊሰን እዩ ይብል ዘሎ። ሕጂ እሱ ኸዓ ካበይ ኣምፂዎ ኢንፎርሜሽን? ምናልባሽ ፌክ ኢንፎርሜሽን ክኸውን ክእል እዩ። ካብ ጆን ብላክ እዩ ኣምፂዎ። ጆን ብላክ ከዓ ንፈልጦ ኢና፣ ሓደ ካብቶም ሓለፍቲ ክንብል ክእልና ናይ ብሪጋድ ናይ ሓመዱ እዩ። እሱ ከማን ሎማዓንቲ ክጉስጉስ ሰሚዐየ ነዚ መፅእ ዘሎ ፌስቲቫል ኣብ ስካንዲናቭያ ንኩሉ መንእሰይ ናብኡ ተበገስ ኢሉ ይጉስጉስ ነይሩ። ግን ናብዚ ፅንሕ ኢልና ክንመፅእ ኢና። ሕጂ መጀመርታ ንስማዓያ እታ ዛረባ ብምልእታ፣ እቲኣ ኣነ ዝበልኳ ኣገዳሲት እያ። ብዛዕባ እዚኦም ኣርባዕተ ኣባላት ናይ ብሪጋድ ናይ ሓመዱ ሞይቶም ዘለዉ እቲ ኣገዳሲ ቆራፅ ሒዘልኩም መፂአ ኣለኹ። ሰላም ምክትታል። ኣይኮነን መሰረቱ። እንተ ደኣ ካብ ሕጊ ወፃኢ እየ ዝብል ኮይኑ፣ ይዋእዩ እትዮም መንእሰያት እዮም ክብደሉ። ይዋእዩ እትዮም መንእሰያት ኣርባዕተ ሰባት መይቶም ኣለዉ ብርጌድ ንሓመዱ። ቃለይ ኣይኮነን። ኣርባዕተ ሰባት ናይ ብርጌድ ንሓመዱ መይቶም ኣለዉ። ባዕሉ ጆን ብላክ ዝበሎ እዩ። ነዚኦም ሰባት እዚኦም ኣነ ሓልዮት ኣለኒ እትዮም መንእሰያት መን ኣብ ምንቲ ምንታይ? ገሊኣቶም ኣብ ገዝኦም ተሓቢኦም እዮም ውዒሎም ኣብ ጊሰን። ይሂ ፖሊስ ከይሕዞም። ገሊኦም ከዓ ተኣሲርናዮም ኢሎምና። ግን ብስምዒት ዝመፀ መንእሰይ ተኣሲሩ፣ ወረቐቱ ተሓዲጉ፣ ተበላሽዩ። እቲኦም ዝፍክሩ ኣብ ሶሻል ሜድያ ግን ብብርጌድ ንሓመዱ እውን ኣብ ገዝኦም እዮም ፖሊስ ከይሒዞም ተሓቢኦም። ይሂ እንተበልካዮምስ ወረቐተይ ተበላሽዩ ነይሩ፣ ይሂ እንተበልካስ ፖሊስ መጠንቀቕታ ኣምፂለይ ነይሩ። እዚ ኸዓ ፀወታ እዩ። ካብ ሕጊ ወፃኢ ከም ዝኾንካ ምስ ፖሊስ ናይ ሽወደን ናይ ጀርመን ባእሲ ከም ዘለካ ትፍክር ፀኒሕካ። ፖሊስ ኣሲርኒ ኸዓ ትብል። ፖሊስ ካብ ገዛ ከይወፅእ ከልኪልኒ ኸዓ ትብል። እሞ ልዕሊ ሕጊ ኮንካን እየ ዝብል ዘለኹ ኣፈወርቂ፣ እቲ መልእኽቲ ተረዲካ። ስለዚ እቲ ብርጌድ ንሓመዱ ካብ ንሰብ ኣይተታልሉ። ናይ ፍትሒ እንተ ደኣ ኮይኑ ቃልስና ልዕሊ ሕጊ ኣይኮነን፣ ብሕጊ እውን ክኸውን ኣለዎ። ብሕጊ መልክዑ ክኸውን ኣለዎ። ካብኡ ወፃኢ እዚ ናይ ሽወደን ጉዳይ ኣነ ሙሉእ ሙሉእ ንህዝቢ ኤርትራ ክብረቱ ዘቕንጥጥ እዩ ኢለ ኣለኹ። እቲ ናይ ብርጌድ ንሓመዱ ተበግሶ ማለት እዩ። ብዳዊት ይስሐቅ ምሽቃጥ ኣቋርፅዎ ኢለ። ሓድሽ ኣይኮነን ኣፈወርቂ። ተዛሪበ ኣነ ዳዊት ይስሐቅ ናቱ ፕሮፋይል ዝገበረ ከማን ኣብ ገዛይ ኣይኣቱን እዩ። ምክንያቱ ሸቃጦ ስለ ዘይፍቅድ ማለት እዩ። እቲ መልእኽቲ ሕጂ ኣስተውዕለሉ፣ ኣብ ውሽጡ ረኣዮ። ይቕሬታ፣ ምናልባት ከም ዘለዎ ጥረ ብጥረ ክሳይ ተዘይገበርኩ። ብርጌድ ንሓመዱ ካብቲ ቀንዲ ብቐደሙ ብፈኸራ እዩ፣ ብምፍኽኻር እዩ ተበጊሱ፣ ብምፍኽኻር እዩ እውን ከብቅዕ። ኣብ ህዝቢ ኤርትራ ዘምፅኦ ለውጢ ዋላ ሓንቲ የለን። እንትርፎ ይዋእዩ መንእሰያት በብፈቐድኡ ግዳይ ፖሊስ ኮይኖም ዞርሞ ዞርሞ ዝተርፉ፣ ግዳይ ፖሊስ ኮይኖም ዲፖርት ዝኾኑ፣ ግዳይ ፖሊስ ወይ ከዓ በብፈቐድኡ ዝሞቱ ሰባት እዮም። ኣርባዕተ ሰባት መይቶም ኣለዉ። እዚኦም ኣርባዕተ ሰባት እዚኦም መን እዮም? ኣበይ ከመይቶም? ንህዝቢ ይነገሮ። መኣስ መይቶም? ኣብ ምንታይ መይቶም? ምኽንያቱ ምስ ብርጌድ ንሓመዱ ኢሎም ኣብ ጊሰን ዝኸዱ ሰባት ክቕተሉ መደብ ወፂኡ ከም ዝነበረ ባዕሎም ነቲ ጉዳይ ዝሓዝዎ ነጊሮምና እዮም። እምበኣር ምናልባት ነው ከይከድኩ እቲ ዘረባ እውን ሕጂ ከብሎ ኣፈወርቂ ንኣፈወርቂ ኣብ ጊሰን ክቐትልዎ ሰለስተ ሰባት ድልዋት ከም ዝነበሩ ባዕሉ እቲ ንዓኻ ንኣፈወርቂ ክሕልዎ ኢሉ ዝኸደ ክብሮም ዝበሃል ካብ ቤልጁም ተናዚዙ ኣሎ። ከም ኣፈወርቂ ዝኣመሰሉ እምበኣር ኣብኡ ይዋእዮም ደሞም ዝተደፍኡ ክህልዉ ይኽእሉ እዮም። ኣፈወርቂ ዕድለኛ ኮይኑ ኣጋጣሚ እቲ ክብሮም ሕማቕ ኣይወዓለን ይኸውን። ሕጂ እውን ይፍክር ኣሎ እቲ ክብሮም። 2 ሰዓት እያ ንኣፈወርቂ ክቐትሎ 2 ሰዓት እያ ተድለኒ ኢሉ ኣሎ። ግን ኣፈወርቂ ዕድለኛ እዩ። ሕጂ እንኳዕ ኣብዚ ብህይወት ኣሎ። ኣብ ጊሰን ብገለ ኣብ ገለ ክሰግር ክብል ኣብ ገለ ወይ ክዘልል ክብል ገለ ኢሎም ጣዕ ኣቢሎሞ ክኾኑ ይኽእሉ እዮም። ሽዑ ኣፈወርቂ ኣብ ጊሰን መይቱ፣ ጅግና ኣፈወርቂ ኢሎም ምስ ዘመሩልና ማለት እዩ። ጅግና ኣፈወርቂ ኣብ ጊሰን መይቱ ኢሎም፣ መስዋእቲ ከፊሉ ጅግና ኣፈወርቂ ኢሎም ዕምባባ ምስ ተኸሉ ነይሮም። ብዛዕባ እዚ እዛረብ ዘለኹ ኣርባዕተ ሰባት ሕጂ ኣበይ ኣለዉ? ምናልባት ከምዚ ናይ ኣፈወርቂ ዕድለኛ ኮይኑ ብህይወቱ ዝወፀ እዚኦም ሰባት እዚኦም ተደፊኦም ይኾኑ ዋላ በቲኦም ብርጌድ ንሓመዱ ኢና ዝብሉ ናቶም ኣጀንዳ ካልእ ዘለዎም ደለይቲ ፍትሒ ዝመስሉ ብድሕሪት ኮይኖም ግን ሓዎም ርእሱ ክሳዱ ዘድንኑ ዝቐብርዎ ዘለዉ እዚኦም ኣርባዕተ ጆን ብላክ ተዛሪቦም ዘሎ ኣበይ ኣለዉ? መን እዮም? መዓስ ተቐቲሎም? ኣበየናይ ቦታ? እንታይ ዶኩመንት ኣሎ? ጭብጢ ይወሃበና። That's why ኣነ ሕጂ ናተይ ቶታሊ ብርጌድ ንሓመዱ ፍትሓዊ ኣይኮነን ዝበልኩ። እዎ፣ ከምቲ ዝሰማዕናዮ ብጣዕሚ ዝሕዝን እዩ። ኣርባዕተ መንእሰያት ናይ ብሪጋድ ናይ ሓመዱ ሞይቶም ይበሃሉ ኣለዉ። ብጣዕሚ ዝሕዝን እዩ። እዚ ከዓ ንብለኩም ዝነበርኩ ኣብቲ ዝሓለፈ ግዜ ማለት፣ ከምዚ ቀፂልኩም እቶም መንእሰያት ናቶም ህይወቶም እቲ ናቶም ዕድላት ኣብዚ ስደት ዘለዎም ንባዕሎም ይባላሽዉ ኣለዉ። ስለምንታይ ብዙሕ ስቓይን መከራን ብዙሕ መስዋእቲ ከፊሎም እዮም ናብዚ መፂኦም፣ ናብ ኤውሮፓ፣ ናብ ኣሜሪካ፣ ናብ ዝኾነ ቦታ ማለት። ሕጂ ከዓ ኣብዚ ብዙሕ ዕድላት ስለ ዘሎ ነዚ ዕድል ክጥቀምዎ ኣለዎም። ኣነ ከምኡ እየ ዝብል ከም ሓደ ኤርትራዊ መንእሰይ ማለት። እሶም ኩሎም ኣሕዋተይ እዮም። እቲ ናቶም ቃንዛ፣ እቲ ናቶም ሽግር ንዓይ ይርድኣኒ። ኣብቲ ኮመንት ሕጂ ኣብቲ ናተይ ዝሓለፈ ቪድዮ ብዙሓት ብታሕቲ ጽሒፎም፣ ናይ ግድን ክቃለስ ኣለና፣ ካልእ ምርጫ የብልናን፣ 30 ዓመት ዳውን ዳውን ኢልካ ዝመጽእ ለውጢ የለን። ኦኬ፣ ጽቡቕ ኣለኹም። ቃልሲ ንፍትሒ ኩሉ ሻዕ ጽቡቕ እዩ። ኣነ ኣማን ይድግፎ እየ። ግን ከመይ ጌርካ ነቲ ፍትሒ ተምጽኦ ክትሓስበሉ ኣለካ። ሕጂ እዚ ኤውሮፓ፣ እዚ ኣሜሪካ ንሕና ነብረሉ ዘለና ምዕቡላት ሃገራት ሜዳ ኣይኮነን። ተረዲኩም? ቦታ ናይ ውግእ ኣይኮነን። ኣብዚኦም እቶም ናትኩም መራሕቲ ይጋገዩ ዘለዉ። ሕጂ ጆን ብላክ ሎማዓንቲ ክዛረብ ሰሚዐ፣ ካብኡ ከማን ኣምፂአልኩም ኣለኹ ኣገዳሲ ዝበልክዎ ቆራፅ። ኣብኡ እሱ ይፍክር ኣሎ ብዛዕባ እቲ ኣብ ጊሰን ዝተገበረ ከም ሓደ ዓቢ ዓወት ዝነበረ፣ ንሕና በቃ ነታ ጊሰን ሞጋዲሾ ኢና ቀይርናያ ከምዚ እናበለ ይፍክር ኣሎ። ነቲ ኣብኡ ዝነበረ ክሳራ ረሲዑ ወይ ደምሲሱ ሸፊኑ፣ ነቲ ኣብኡ ዝነበረ እዚ ናይ ሚድያ ሃውሃው ኣብዚ ኩሉ ናይ ጀርመን ሚድያ ዝረኣናዮ ንዑ ከም ዓቢ ስዕረት ከም ዓቢ ዓወት ይገልጾ ዘሎ። ኣነ ግን እንታይ እየ ዘለኹ ነቶም መንእሰያት ናይ ብሪጋድ ናይ ሓመዱ ከም ሓውኹም ከም ሓደ ከማኹም ተቃዋማይ እስኹም ኣብ ስደት ዘምጽዎ ለውጢ የለን። ተረዲእኩም? ኣብዚ ወጺኹም ምስ 100 ፖሊስ ተሃራሪምኩም ኣብ ውሽጢ ኤርትራ ዘምጽዎ ለውጢ የለን። ስለዚ ንምንታይ ኢኹም ንስኹም ነዚ መስዋእቲ ትኸፍሉ ኣለኹም? እሱ እቲ ሕቶ። ኣብቲ ኮመንት ፕሊስ ኣስፊሕኩም ንዓይ ገሉጹለይ። ኣብኡ ከይድኩም እስኹም ተተኣሲርኩም በቲ መንግስቲ ሕጂ ናይ ስዊደን ከልቢ መጺኡ ተነኺሱኩም፣ ፖሊስ መጺኦም ብበትሪ ተሃሪሞምኩም፣ እዚ ኩሉ ስቓይን መከራን ብልዕሊኹም ተወሪዱ፣ እንታይ ዓይነት ለውጢ ንኤርትራ ኣምጺኹም ኣለኹም? እስኪ ንገሩኒ። እንታይ ዓይነት ፍትሒ ኣብ ኤርትራ ሽዑ ክፍጠር እዩ? የለን። ስለዚ እስኹም ትርእስኹም ከስርሕዎ ኣለኩም መንእሰያት ኤርትራ፣ መንእሰያት ብሪጋድ ናይ ሓመዱ። ኣለዉ ሓደ ሓደ ሰባት ኣብቲ ኮመንት ናተይ ጽሒፎምለይ ነይሮም ኣብቲ ኮመንት ሴክሽን ናይቲ ሓለፈት ቪድዮ፣ እዚኦም ተጋሩ እዮም ወይ ገለ እዮም ከምዚ እናበሉ። ግን ከምኡ ኣይኮነን። እዚኦም ኤርትራውያን እዮም፣ ንፍትሒ ኢሎም ቃልሱ ዘለዉ መንእሰያት። ግን ብናተይ ርእይቶ ኣብዚ እዋን ኣብ ጌጋ መገዲ ዘለዉ። እስኻ ኣብዚ ምስ መንግስቲ ናይ ጀርመን ወይ መንግስቲ ናይ ስካንዲናቭያ ተባኢስካ ተምጾ ለውጢ ኣብ ኤርትራ የለን። እዚ ስደት እዩ፣ እዚ ምዕቡል ሃገራት እዩ፣ ናቱ ሕጊ ኣለዎ፣ ኩሉ ናቱ ኣካይዳ ኣለዎ። እዚ ንሕና ለውጢ ተደሊና ኣብ ኤርትራ፣ ብፍላይ ሃማን ጆን ብላክ ንዓይ ዓቢ ሓወይ እንዲኻ፣ ኣነ ኣብቲ ናትካ መገዲ ንቃልሲ ኢደይ ብዙሕ ክእቶ ይደልን እየ። እስኻ ተጋዳላይ ነርካ ኣብ ኤርትራ፣ ናትካ ታሪኽ ኣለካ። ኤርትራ ካባይ ንላዕሊ ትፈልጣ፣ ኣነ ኣብ ጀርመን እየ ተወሊደ ዓብየ። ግን ኣነ እንታይ ላቦካ ንዓኻ ነቶም መንእሰያት ናይ ብሓቂ ንፍትሒ ኢልካ ናብ ቃልሲ ክወስዶም ተደሊኻ ናብ ሜዳ ሒዝካዮም ኪድ። ናብ ኤርትራ፣ ናብቲ ዶባት፣ ናብ ሱዳን፣ ናብ ዝኾነ ቦታ ደስ ዝበለካ፣ ናብ ትግራይ ተደሊኻ ኣብኡ ከይድካ ጎስጋስ ጌርካ ብሓቂ ሽዑ ቃልሲ ግበር። ግን ኣብዚ በረኻታት ናይ ስዊድን፣ በረኻታት ናይ ጀርመን ኣኪብካዮም፣ በትርን እምኒ ሂብካዮም፣ ንዑ በቃ ከይድና ሕጂ ሞጋዲሾ ንግበራ ነታ ሃገር ነታ ከተማ ተልካዮም፣ እዚ ጌጋ እዩ። ጽባሕ ነዚ ክትሓተተሉ ካስኻ እቲ መንግስቲ ሃማን ነዚ ዓድታት ተፈሊጡ ንስኻ እቲ ዓቢ ጎስጋስ ትገብር ዘለኻ፣ ከምኡ ካልኦት ንዓኻ ዝመስሉ ትሕተትኹም ብሕጊ። ስለምንታይ መንእሰይ ብቀሊል ናቱ ርእሱ ትጋማጥሎ ብቀሊል። ንስኹም ኸዓ ትገብርዎ ዘለኹም ስራሕ ነቲ መንእሰይ ወላ ሓንቲ ዓወት የብሉን። እቲ ማእሰርትታት ብመንእሰያት ክመልእ እዩ። ኦልሬዲ ኣብ ጊሰን ሰሚዕና ኢና። ኣነ ባዕለይ ኣንቢበ ብናይ ጀርመን ጋዜጣ ተዘርጊሑ ካብ 100 ንላዕሊ መንእሰያት ኤርትራውያን ካብ ብሪጋድ ንሓመዱ ተኣሲሮም ኣብቲ መዓልቲ ካብ 100 ንላዕሊ ሕሰቡ። ሕጂ ኸዓ ኣርባዕተ ሞይቶም ይበሃል ኣሎ። ስለዚ እዞም ኣርባዕተ ሞይቶም ዘለዉ ከምቲ ሓውና ዝሓተተ መን መን እዮም ንገረና። ሓደ፣ ክልተ፣ ስለምንታይ እዮም ሞይቶም? ከመይ እዮም ሞይቶም? መን እዩ ቀቲልዎም? ሳልሳይ ኸዓ ስድራ ቤቶም ሰሚዖም ዶ? ንሕና እንታይ ክንበርክት ንክእል? ከመይ ጌርና ንሕና ንሕግዞም ደቂ ዓድና እስካብ ዝኾኑ? ከመይ ገይሩ ኸዓ እቲ ካልእ መንእሰይ ካብዚ ክመሃር ዝክእል ሓቂ ተኾይኑ ማለት እዞም ኣርባዕተ ሞይቶም ዘለዉ። ዳሕራይ ኸዓ ብልዕሊኡ ዝመጽእ ዘሎ ፌስቲቫል ኣብ ስዊደን ትጉስጉስ ኣለኻ፣ ንዑ ምጹ ኪዱ ትብሎም ኣለኻ። ንስማዕ እስኪ ንሂድ። ስለ ዝኾነ ኣብ ትሕቲ ዝኾነ ይኹን እዋን፣ ካብ ኩሉ ዓለም ንሕዋትኩም ኣኽቢርኩም፣ ንመራሕትኹም ኣኽቢርኩም፣ መራሕትኹም ዝሃቡኹም ትእዛዝን ኮድን ፈሊጥኩም፣ መን ንመን እዝን ቁጽጽርን፣ ብፍላይ እቲ ኮድ ዝበሃል ኩሉ ግዜ፣ ንሓደ ኣብ ስራሕ ትሰርሓሉ ኮድካ እዩ ዘዋጽኣካ። ኮድ እንድሕር ደኣ ዘይብልካ ፈሺልካ ኣለኻ ማለት እዩ። ወተሃደር ኣብዚ ሕጂ እዋን ዋላ ኣውሮጳ ንቀመጥ እምበር ንሕና ወተሃደራት ኢና። ወተሃደራት ስለ ዝኾና ሓላፊኻ ዝሃበካ ኮድ ምጽናዕ። ንሓደ ሰብ ተጠርጢርካዮ ኮድ ትሓቶ። ቅያር ኮድ፣ ነታ ኮድ እንድሕር ደኣ ቀይሩ ሂቡካ፣ ሕቶን ርእይቶን ዝበሃል የለን። ናይ ጸላኢ ምግሳም ጥራሕ፣ ኣብኡ ከለኻ ክሳዱ ጥራሕ ትጸቕጦ ማለት እዩ፣ ወይ ከዓ ትጉዕጽጾ። ስለዚ፣ ንሓደ ሰብ፣ እዝን ቁጽጽርን ወይ ከዓ ኣብ ግምት ዘእትዎ እሱ ስለ ዝኾነ ክንጥንቀቕ ኣለና። እዛ ጽባሕ ንገብራ ግን ብፍላይ እዞም ኣብ ጀርመን ዘለኹም ብዙሕ ነገራት ንሰምዕ ኣለና። ሕጂ ተበጊስኩም ኣለኹም። ትማሊ ሓደ ሓደ ጸገማት ኣጋጢሙ ነይሩ። ሕጂ ኸዓ ብሓደ መጺኹም ኣለኹም። ምኽንያቱ ብሓደ ዘምጻእኩም ሰብ ዕላማ ስለ ዝኾንኩም፣ ምናልባት ብሓደ ሓደ ስምዒታውያን ሰባት ወይ ከዓ፣ ሰብ ሕቡእ ኣጀንዳ ዝሰርሕዎ፣ ትርጉም ዘይብሉ ኣካያይዳ እሞ ጽባሕ ንግሆ ዘጠዓሶም ስራሕ ስለ ዝሰርሑ፣ ናታቶም ዝግምታን ናታቶም ኣካይዳን ይኸይድ ነይሩ። ኣብ ጀርመን ዘሎ መንእሰይ ግን እንድሕር ደኣ ርእየዮ ኣብቲ ቀዳማይ ናይ ጊንሰን፣ ኣብ ካልኣይ ናይ ጊንሰን ከም ሰቡ ተሳቲፉ ሓያል ዝኾነ መኸተ ገይሩ፣ ኣብ ብርጌድ ንሓመዱ ኸዓ እጃሙ ኣበርኪቱ፣ ኣብ መጨረሻ ግን ዘይምስምማዕ ስቲል ስጋብ ሕጂ ይኸይድ ኣሎ። ሓንቲ መዓልቲ ግን ክፍታሕ ምዃኑ ኣነ እፈልጥ እየ። እዚ ክፍታሕ እንተኾይኑ ግን እዚ ወለዶ እዚ ሓታትን ተሓታትን ክኸውን ኣለዎ። ሕቶ ዘቕረበ ሰብ ሕቶ ክምለሰሉ ኣለዎ። እቲ ዝሓትት ከኣ ብቕንዕና ክሓትት ኣለዎ። ናይ ሰብ ሕቶ ሒዙ ዘይኮነስ ናቱ ሕቶ ሒዙ ክመጽእ ክኽእል ኣለዎ። ስለዚ እቶም ኣብ ጀርመን ዘለኹም ብተናጸል ኣየዋጽኣኩም እዩ። እንታይ ደኣ ብሓባር። ብተናጸል እንትልፊ፣ ንጸላኢኻ ግዳይ ምዃን፣ ኣብ መንጎኻ ሪሌሽንሺፕ ምድስካል ወይ ከዓ ፍሕፍሐ ምፍጣር ተዘይኮይኑ ዘምፅኦ ለውጢ ዋላ ሓደ ነገር የለን። ስለዚ ተኸባቢርኩም መንእሰያት ኢኹም፣ ኢሂን ምሂን ተባሂልኩም ኣብ መንጎኹም ዘሎ ፍልይነትኩም ኣጥቢብኩም እቲ ከይዱ ዝፀንሐ ሪሌሽንሺፕ ወይ ዝምድና ደስኪሉ ዝነበረ ካብ ክልቴኹም ወገናት ሰባት ፀዊዕኹም፣ ሳልሳይ ኣካል ጌርኩም ሕጂ ከማን ግዜ ከለካ ግዜ ትፀበ ሽግርኩም ተፈቲሕኩም እቲ ዝለዓለን ዝበለፀን እዩ። ምኽንያቱ ጀርመን ካብ ኣውሮጳ እታ ዝገፍሐትን ብዙሕ ሰብ ዘለዋን ከም ምዃና መጠን ሰኣን መራሕቲ ተፈላሊኹም ክትነብሩ ኣነ ፍቓደኛ ኣይኮንኩን። ስለዚ ንስኻትኩም ንፉዓት ኢኹም። ሰኣን መሪሕነት እንድሕር ደኣ ጸገም ኣሎ ተኾይኑ ነቶም መሪሕነት ገሊፍካ ካልእ መሪሕነት ክተምጽእ ትኽእል ኢኻ። ግን ንዓኣቶም ክትግልፍ ተኾይንካ ኸዓ ብህዝቢ ተመሪጽካ ንሕና እዚ መረጽናዮን ኢልካ እንድሕር ደኣ ጸገማት ኣሎ ተኾይኑ ናብ ህዝቢ ሓፋሽ ጌርካ ኣብ ሜዳ ቀሪብካ ኣኼባ ጌርካ፣ ሽግርካ ክትፈትሕ ፐርሰናል ጸገም ዝበሃል የብሉን። ስለዚ እዚ ንሽወደን ዝግበር ዘሎ እቶም ኣብ ጀርመን ዘለኹም ብምሉእኹም ኣብኣ ክትርከቡ ናይ ካልእ ብዘየገድስ ዝሓለፈ ሓሊፉ ኣሎ። ዕላማኹም ሓደን ናይ መጨረሻን ጸላኢኹም ህግደፍ እዩ። ነዚኣ ተኾይና ኣብ ሽወደን የራኽበና። ኣብ ሽወደን ተራኺብና ሓደ ታሪክ ክንሰርሕ ኢና። እዚ ታሪክ እዚ ኸዓ ናይ ሓባር ረቋሒ እዩ። ናይ ሓባር ረቋሒ ስለ ዝኾነ ንናይ ሓባር ረቋሒና ኸዓ ብሓባር ምስምማዕናን ዝምድናናን ፍቕርናን ጌርና ነብርሶ፣ ነልምሶ። እንተዘይኮይኑ ልብኻ ዘይበረሃልካ ሓንጎልካ እንዳጓሃኻ፣ ንሽወደን ጥራሕ ኣይመፀን ከይብሉኒ ኢልካ ትመፅእ ኣለኻ ተኾንካ ግን ጌጋ ታሪክ ትፍፅም ኣለኻ። ሓንጎልካ እንድሕር ኣነ የለኹላን ኣይከይድን እየ እንተኢሉካ ኣብ ገዛኻ ተዒም ወይ ከዓ ትድቅስ ማለት እዩ። ምኽንያቱ ርእስኻ እንተዘይኣሚኑ፣ ተሪፉ ከይብሉኻ ኢልካ እንድሕር ደኣ መፂኻ ኣብኡ ዘጋጥመካ ሽግር ኣይትፈልጥን ኢኻ ማለት እዩ። ዋላ እቲ ዝኣመንካዮ ሓውኻ ንዓኻ ኣንጻርካ ክኸውን ይኽእል እዩ ማለት እዩ። እንተኾነ ኩላትና ብጽሬት ንምጻእ፣ ኣይንቀያየም፣ ንፋቓቐር፣ ፍቕሪ ዝመስልዎ ነገር የለን። ንዕላማኻ ንጹርን ብሩህን መድረኽ ሒዝና ንኺድ። መፍቶ ጸላእትና ኣይንኹን። እንታይ ንገብር እንታይ ኣይንሰርሕን ንፍለጥ። ሶሪ ይቕሬታ ንተሓታተት። የሕዋት ኢና፣ ሰብ ሓደ ዕላማ ኢና። ውጹዓት ኢና፣ ኣብ ስደት ንነብር ዘለና ሕብረተሰብ ኢና። ንዓና ዝሓልየልና ኣቦን ኣደን የብልናን። ሓደ ኣደ ሓንቲ ጓል ተልያ እሳ ኣደኻ እያ፣ ሓደ ወዲ ተልዩ ኸዓ እሱ ኣቦኻ እዩ። ብኸዚኣ ተኸባቢርና ተኸይድና ጥራሕ ኢና ንህግደፍ ክንስዕሮ ንኽእል። ተዘይኮይና ነንሕድሕድና እንዳተበላላዕና ዝጠፈሹ ፖለቲከኛታት ኣውራጃውያን ንዓቶም ሰሚዕና እንድሕር ደኣ ግዳይ ንኸውን ተሊና ተኾይና እቲ ትማሊ መንደቕ ዘፍረስናዮ ኣብ ብርጌድ ንሓመዱ ታሪኽ ባዕልና ንህስሶ ኣለና። ስለዚ ክቡራት ኣሕዋተይ እቶም ኣብ ጀርመን ዘለኹም ንሰብ ኣይንስማዕ፣ ንከባበር፣ ንፋቶ፣ ፐርሰናል ንደዋወል፣ ሽግርና ንረዳዳእ። ፖለቲከኛታት ብዋጋና ክነብሩ ኣይነፍቅድ። ፖለቲከኛ ሓሳዊ እዩ። ፖለቲከኛ መደናገሪ እዩ። ፖለቲከኛ ሕሉፍ ኣውራጃዊ፣ ሕሉፍ ሃገራዊ ኮይኑ ንዓኻ ግዳይ ይገብረካ ኣሎ። እስኻ መንእሰይ ግን ኣውራጃውን ፖለቲካውን ከም ዘይኮንካ ፈልጥ እየ ኣነ ኣንዳዕዲዐ። ምኽንያቱ እቲ ርእስኻ፣ እቲ ሚሞሪ ናትካ ኣብዚ እዩ ዘሎ፣ ምሳይ እዩ ዘሎ። ዓሚ እንታይ ኔርካ፣ ሕጂ እንታይ ኣለኻ፣ ኣንዳዕዲዐ ስለ ዝፈልጥ ማለት እዩ። ስለዚ ንሳቶም ግዳይ ከይገብሩኻ ኣውራጃውነት፣ ዓሌታውነት፣ ዓዳውነት፣ ጸግዕነት ካብ ኩልኹም እቶም ኣብ ጀርመን ዘለኹም ብምሉእኩም ተበኪልኩም ኢኹም። ሓደ ይምጻእ፣ ሓደ ካብ you never go anyway። ካባይ ክትሃድሙ ይትኽእሉ ኢኹም። እዚ እዩ ጸገም ዘሎ። ብኣውራጃውነት፣ ብዓሌታውነት፣ ብዓዳውነት ዝስራሕ ፖለቲካ የለን። ዝፈርስ መንደቕ የለን። እንትርፊ ምቅያም፣ እንትርፊ ንጸላኢና ዲል ምሃብ። ስለዚ ካብዚ ወጺና የሕዋት ኢና፣ መንእሰያት ኢና፣ ንኣሽቱ ኢና። ሒዝናዮ ዘለና ቀሊል ታሪኽ ኣይኮነን። ጊንሰንታ ተደፊራ ዘይትፈልጥ ሞቓድሾ ጌርናያ ኢና። ሞቓድሾ ሰብ ኣይኮነንሲ እንስሳታት ከም ዘይድቅሱላ ጌርናያ ኢና። ብሕጂ ከማን ኖ ሞር። ብዋጋ መን? ብዋጋኹም፣ ብዋጋቶም ብጾትኩም። ስለዚ ነዚኣ ክትዕቀብ እንተኾይና እዚ ዓይነት ኣካይዳ ዝኽየድ ዘሎ ጠጠው ነብሎ። ካልእ እዞም ተቃወምቲ ተመሲሎም ንሰባት ከታልሉ፣ ንሰባት ዘብሉ ዝነበሩ ኣብ ደንበ ተቃውሞ ኮይኖ ግን ድሕሪ ናይ ሽወደን ይኹን ድሕሩ ዝመጽእ ብርጌድ ንሓመዱ ንዓኣቶም ክቕይሶም ምዃኑ ዝኾነ ሰብ ክፈልጥ ኣለዎ። ክንድህስሶም ኢና። ኣነ ተቃዋሚት እየ፣ ክንድዚ ዓመት ከምዚ እየ ገይረ፣ ወዲ ዓዲ ኣድሕነኒ፣ ከምዚ ግበረኒ፣ ኣኛኛኛኛ፣ ከምዚ ዝበሃል ነገር የለን። ነዊሕ እንኳን ቶርማይን፣ ሎንግ ተርማይን ከይንና ኢና። እቲ ሓደ ናቱ ሓሶት ይገብር፣ እቲ ሓደ ናቱ ሓሶት ይገብር፣ ገለ ገለ ነቲ ደንበ ተቃውሞ ዝቐትል ንዓይ ጥራሕ ስምዑኒ፣ እሞ እታ ርእሶም ከዓ ክንድዚኣ ትኹን፣ ብልጭ ትብል ዋላ ሓንቲ ዓቕሚ ዘይብሎም። ኣሌላ ቢሎም ከም ሓንቲ ዓቕሚ ዘይብሎም። ዓቕሚ ዝበሃል እኮ የብሎም። ስለዚ ነቲ ደንበ ተቃውሞ ካብ ሕጂ ስሚ ናይ ደንበ ተቃውሞ ኮይኑ ዘሎ ብሽም ደንበ ተቃውሞ ዝሽቅጥ እሱ ክነብርሶ ኢና። ምንጋጉ ክነንጽሎ ኢና። ኣማራጺ የለን። ምኽንያቱ ኣብ ገዛኻ ከይጸረኻ ንጓና ከተጽሪ ትኽእል ኢና። እዚኣ ክብለኩም ደሊ። ስለዚ ኩልኹም ስታንድ ባይ፣ ነፍሲ ወከፍ ዓዲ ዳርጋ 80 ፐርሰንት ተዳልየን እየን ዘለዋ፣ ሬዲ እየን ኮይነን ዘለዋ። ኣብቲ ናይ ፋይናንስ ጸገም ዝነበረ ዳርጋ ሕጂ ይፍታሕ ኣሎ፣ ነተን ዓድታት ይወሃበን ኣሎ። ኣነ ሓንቲ ቂር ትብለኒ ነገር ኣላ። ንሳ ኸኣ እንታይ እያ? ኣብቲ ዘ ደይ ዋን መጀመርያ ኦፕሬሽን ዝገበርናዮ ገንዘብ እንድሕር ደኣ ለሚዱ እዚ መንእሰይ እዚ ዳሕራይ ባእሲ ክመጽእ እዩ። ገንዘብ ከባእሰና እዩ። እዛ ገንዘብ ትበሃል ጠጠው ኣብለዋ ኢለዮም ነይረ። ብዘይ ገንዘብ ክንቀሳቐስ ኣይንኽእልና፣ ጸገም እዩ ዶ ገለገለ ኢሎም ነዛ ጉዳይ ኣቢሎማ። እቲ ኣነ ዝበልኮም ቅድሚ ዓመት ሕጂ መጺኡ። ነዚ ኩሉ ህዝቢ፣ ነዚ ኩሉ መንእሰይ፣ ነዚ ኩሉ በርጌድ ንሓመዱ ኣብ ከምዚ ዓይነት ዓዘቕቲ የእትይዎ ዘሎ ገንዘብ እዩ። If you have money, you can do whatever ይብሉ ጸዓዱ። ተረዲእካ ኣሎ? ገንዘብ ተልይካ ደስ ዝበለካ ኢኻ ትገብር። ገንዘብ መባኣሲ ምዃኑ ራእዩ። ሓንቲ ሉል ትመስል ጓል 19 ዓመት ሲ ጉርሽ ተልዩኒ፣ ጆን ብላክ ኣረጊት እዩ፣ ጆን ብላክ ከንፋር እዩ፣ ጆን ብላክ ኮፍ ኢላ ቀላዕለም ብዘይ ዝኾነ ጸላዕላዕ እንዳበላ ትኺላ ትምጸኒ። ምኽንያቱ ማኒ፣ ማኒ፣ ማኒ ስጋብ ክንደይ ገንዘብ መባኣሲ ሓሳዊ ምዃኑ። ንዕላማኻ ሒዝካ ከይድካ ተትኸውን ኔርካ ግን ንልዕሊ 16፣ 15 ዓመት እቲ ኩሉ ሰላማዊ ሰልፊ ክንገብር ከለና ሓንቲ መዓልቲ ኣዋፂና እንተዘይኮይና ገንዘብ ጎፋንድሚ ንፈልጥ፣ ገለ ንፈልጥ። ሕጂ ግን ዝመንእሰይ ተፀይቑ። መን ከፀይቕዎ? ባዕልኹም እቶም ኣብ ላዕሊ ዘለኹም። ኣነ ኣብ ናይ ተፈታዊ ሾው ከይደ ተዛሪበ። ዝክርዎ ኢኹም። ገንዘብ ኣየድልይን እዩ ነዚ መንእሰይ። ሰባት ክሕግዙ ይኽእሉ እዮም ብውልቂ። ኣካውንቲ ተኸፊቱ፣ ጎፋንድሚ ተኸፊቱ መንእሰይ ድሕር ዳፊኑ እቲ ገንዘብና ዘሎ ኣብ ናይ ዓለም ዘሎ ገንዘብና ክፈልና እንታይ ኣምሲና ብገንዘብና ንኸይድ ይብለና ኣሎ መንእሰይ ሎሚ። ሓቁ እዩ። ሓቁ። 100 ሽሕ፣ 90 ሽሕ፣ 80 ሽሕ ኣሎ በሃል። በሉ ኣረክቡ ተልካዮም ናቲን። Where is the money? I don't know. ስለዚ ገንዘብ ንሓደ ወዲ ዕላማ፣ ንሓደ በዓል ዕላማ፣ ንሓደ በዓል መትከል ይጽይቖ እዩ፣ ይቕጥቅጦ እዩ፣ የጃጅዎ እዩ። ኣብ ቂምን ቅርሕንትን ኣብ ባእስን እዩ ዘእትዎ። እዞም ናይ ደንበ ተቃውሞ ምሁራት ኢና በሃልቲ ግን ምስማዕ ኣብዮምና። ንሕና ኢና ምሁራት፣ ንዓና ስምዑና። በዓል ጆን ብላክ ደኣ ዘይ ወተሃደራት ጥራሕ ኢኹም። እንታይ ርእሲ ኣለኩም? ኣኒና ኒኒ፣ ዋና ና ና ና። እታ ርእሶም፣ እታ ጭከናኦም ርኢ ተቢልካዮ ግን ካብዚኣ ናብዛ ማዕጾ ናተይ ኣይትኸውን። ምኽንያቱ እንታይ መሲልኩም? ዓሳታት በሊዑ ዝዓበየ ጭከና፣ ስጋብ ዝኣርግ፣ ስጋብ ዝመውት፣ ስጋብ ስይኽ፣ እታ ሚሞሪ ቆቋሕ እያ። Like me, like ጆን ብላክ። ሓደ እስከ ምሁር ኣምጹለይ። ኣብቶም ደንበ ተቃውሞ ምሁርኩም መን እዩ? መን እዩ እቲ ማስተር ናትኩም፣ ዝተምሃረ ምሁር ናትኩም? እስከ ናተይ ናቱን እስከ ሚዛን እስከ ንግበረን፣ ሚዛን ንግበረን። እሱ ኣብ ኣውሮፓ ሰይኻ እያ። ምሁር ንኣብነትሲ፣ ምሩቕ ተመሪቑ ዝተባህለ ምሁር እዩ ንቻይና ክመሃር ኢሉ ዝኸደ ዛውለታይ ኣለኩም፣ ናይ ብሌን። ዛውለታይ ተማሂሩ እዩ ተባሂሉ። ተማሂሩ ንቻይና ከይዱ፣ ኣብ ቻይና ከይድካ እንታይ ተማሂርካ እንተልካዮ፣ ሓሰኻ ከመይ ከም ዝብላዕ። ሓደ ዝተምሃረ ጆን ብላክ ዝዛረቦ ዘረባ፣ ጆን ብላክ ሲ ከም ዛውለታይ ኣይዛረብን እዩ። ጆን ብላክ ኣብ ናይ ትምህርቲ ኣካዳሚ ተሓተ ደረጃ ተመክሮ ዘለዎ እዩ። ኣብ ውትድርና ተዘይኮይኑ፣ ናይ ዓለም ለኻዊ ማለት ሲ ብዙሕ ነገር ስታንዳርድ ዘይብሉ ሰብ እዩ። ምስ ዛውለታይ ተሪኢኻ ግን ኣነ ፕሮፌሰር እየ፣ በቃ ፕሮፌሰር፣ ባዕለይስ ፕሮፌሰር ሰይመ ኣለኹ ኣነ ነብሰይ። ዛውለታይስ ምሁር ኮይኑሲ ኣብቲ ብሌን ኢሎሞም ኣብቲ ዓዲ ክፋንዎ ከሎሲ፣ ጎዶዮ፣ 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 ጎዶና፣ ና፣ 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 ቻናና፣ ናብ ጓይላ ገይሮም፣ በቃ ሓደ ፕሮፌሰር ረኺብና፣ ምሁር ረኺብና፣ ገለ ኢሎም፣ ኣዲኦም፣ እቲኦም ብሌን ጋ፣ I love you ብሌን፣ ፈትዎ መዓት እንዴ፣ በቃ ምሁር ረኺብና፣ ሕጂ ረኺብና ኢና ዓዲ ብሌን፣ በቃ ገለ ኢሎምስ ኣፋንዮሞ ንቻይና። ኣብ ቻይና ከይዱ ምስ በለ ሓወይ፣ ኣብ ሓንቲ ሪስቶራንት ኣትዩ ሓስኻ ከመይ ከም ዝብላዕ ምስ ረኣየ፣ ነዚ ሓስኻ ጥራሕ ምግቢ በሊዑ በሊዑ፣ ኣብ ስታንዳርድ ትምህርቲ ኣቱ ዚሮ። ኣብ ትምህርቲ ኣቱ ዚሮ። ደሓር ሪፖርት ተገይሩ፣ ምኽንያቱ ናብ ኤርትራ ሪፖርት ክግበር ኣለዎ። እዚ ምጺኹምና ዘለኹም ሓስኻ ክበልዕ እዩ መጺኡ እምበር፣ ትምህርቲ ክመሃር ኢሉ ኣይኮነ ወይ ከኣ ህዝቢ ክቕይር ኣይኮነ። ስለዚ ዲፖርት ንገብሮ ኣለና፣ ሕራይ ስደድዎ ተባሂሉ፣ ወዲ ኸዓ ሃዲሙ ክንዲ ፓስፖርቱ ናብ ኣሜሪካ ወይ ንካናዳ ወይ ናብ ኣውስትራልያ ወይ ናብቶም ምዕቡላት ሃገራት ከም ዝገብሮስ ናበይ እስከ ሰዲድዎ? ናበይ እስከ ገይርዎ? ኣብ ፍራንስ ወሪዱ። ራእይዎ መኒ? ንፍራንስ፣ ሓደ ምሁር ንፍራንስ ኢሉ ዝመጽእ ካብ በዓል ኣሜሪካ፣ ካብ ቻይናስ በዓል ኣሜሪካ ከለዎ፣ ገለ ከለዎስ ንፍራንስ ኢልካ ምጻእ እዚ እዩ። ስለዚ እንታይ ክብለኩም ደልየ? እታ ናይ ገንዘብ ከም ተባእስ ኣነ ፈልጣ ነይረ። ያ፣ በቃ፣ ከምቲ ሰምዖ ዝነበርና ብጣዕሚ እዩ ጉስጉስ ዘሎ ነቲ መንእሰይ ካብ ሙሉእ ዓለም፣ ብፍላይ ሕጂ ሃማን ብዛዕባ እቶም መንእሰያት ኣብ ጀርመን ይዛረብ ዘሎ። ኣነ ንባዕለይ ኣብ ጀርመን ስለ ዝነብር ንዓይ ትንክፈኒ እዩ ይብሎም ኣሎ። በቃ፣ ተዓራራዲእኹም እቲ ናትኩም ሽግራት ኣብ መንጎኹም ዘሎ እቲ ፍልልይ ኣጽቢብኩም ኩላሃትኩም ኣብ ስዊድን ይጽበየኩም ኣለኹ። ካብቲ ናይ ጊሰን ንላዕሊ ታሪኽ ክንጽሕፍ ኢና፣ ከምኡ ኢሉ ይጉስጉስ ኣሎ። ኣነ እንታይ ይብለኩም ከም ሓውኹም ኣብርሃም ከሰተ መሓሪ፣ ከይትኸዱ ኣብ ገዛኹም ኮፍ በሉ። ነቲ ቲኬት ተጥፍእዎ ገንዘብ፣ ነቲ ኣብኡ ዝኸይድኩም ዝገብርዎ ሽግር፣ ኣብ ማእሰርቲ ተኣቲኹም ሃማን ብልዕሊኡ ዝመጽእ ሽዑ ዝኸፍልዎ ገንዘብ መጽዓቲ፣ እዚ ኩሉ ከይትኸስርዎ ኣብ ጅብኹም ግደፍዎ፣ ኣብ ገዛኹም ኮፍ በሉ። ኣነ ፍትሓዊ እየ፣ ተረዲእኩም? ኣነ ሕግን ፍትሕን ዴሞክራሲ ኣብ ኤርትራ ዝደሊ። ግን ከምዚ ኢልካ ኣብ ፌስቲቫላት ናይ ህግደፍ ከይድካ ንኤርትራውያን ከማኻ ነቲ መንግስቲ ዝድግፍዎ ሃሪምካ፣ ከምኡ ኸዓ ነቶም መንግስቲ፣ ናይ መንግስቲ ፖሊስ ምስኦም ተሃራሪምካ ዝመጽእ ለውጢ ስለ ዘየለ፣ በቲ ሎጂክ፣ በቲ ስነ ሓሳብ ናይ ሎጂክ ማለት ተሓሲብናዮ፣ ወላ ሓንቲ ውጽኢት፣ ወላ ሓንቲ ረብሓ ኣብቲ ዕላማ ንሕግን ፍትሕን ንዴሞክራሲ ንኤርትራ ስለ ዘየለ፣ ግደፍዎ ይብለኩም ኣለኹ። ብሪጋደ ናይ ሓመዱ ሓደ ጽቡቕ ምንቅስቃስ እዩ፣ መንእሰይ ብጽቡቕ ተጠርኒፉ ኣሎ፣ ግን እቲ ኣካይዳ ሽፍት ክግበረሉ ኣለዎ፣ ሓድሽ መገዲ ክፍጠር ኣለዎ። ሞር ብናይ ርእሲ፣ ሞር ምስቲ መንግስታት ናይዚ ዓድታት ዘሎም ኤክስቼንጅ ትገብር ኢንፎርሜሽን፣ እቲ ኣብኡ ዘሎ ገበን ናይ ኤርትራ፣ እቲ ጸገማት ኣብ ኤርትራ ዘሎ ንዖም ዴሞንስትሬት ትገብሮም፣ ፕሩፍ ተምጽኣሎም፣ ምስክር ተምጽኣሎም፣ ከምዚ ለውጢ ክትጽዕረሉ ኣለካ እምበር፣ ወጺኻ፣ ኣብ ዝኾነ ፌስቲቫል ሕጂ መጽእ ዘሎ፣ ብድሕሪ ስካንዲናቪያ ኣብ ኢንግላንድ ተመጺኡ፣ ኣብ ሎንዶን ተመጺኡ፣ ብድሕሪኡ ኣብ ኣሜሪካ ተመጺኡ፣ ተኣኪብኩም ኩሉ ሻዕ መንእሰያት በትሪ ሒዝኩም፣ እምኒ ሒዝኩም ተወጺኹም፣ ወላ ሓንቲ ውጽኢት የብሉን። ብጀካ ክሳራ ንኩሉ መንእሰይ ኣብ ሙሉእ ዓለም ዘሎ እዩ እቲ ክሳራ ናይ ኤርትራ። ስለ እቲ ሽም ናይ ኤርትራውያን ይባላሾ ኣሎ። ንሕና ኩላትና ጸገም ክመጻና እዩ። እቶም ኤርትራውያን ኣብ ዝነብር ዘለና ከማ ወላ ሓንቲ ሽግር ዘይንገብር፣ ወላ ሓንቲ ዘይንበኣስ፣ እቲ ሽምና ናይ ኩላትና ይባላሾ ኣሎ። ሓደሽቲ ካብ መጹ ዘለዉ ኤርትራውያን እስካብ ሕጂ ሓደሽቲ መጹ ኣለዉ። ንባዕልኩም ጽቡቅ ጌርኩም ትፈልጥኩም። ናቶም ዕድላት ከማን ናይ ወረቓቲ ናይ ኩሉ ንባላሸሎም ኣለና። ስለዚ ክቡራት ኣሕዋተይ፣ ከምኡ ጆን ብላክ ዓቢ ሓወይ፣ ነዚ ጎስጋስ ተቋሪጽካዮ ምሓሸ። ናይ ብሓቂ ስኻ ቃለሲ ተደሊኻ፣ ናይ ብሓቂ ሬቮሉሽን ገብሩ ተደሊኹም፣ ናይ ብሓቂ ለውጢ ብቃልሲ ተደሊኹም፣ ንህለ ሜዳ ጸቤኩም ኣሎ። ኣብኡ ሄድኩም ተቃለሱ፣ ኣብኡ ሄድኩም ባይታ ፍጠሩ። ሽዑ ኸዓ ክተት መንእሰይ ኢልኩም ነቲ መንእሰይ ኣብ በትሪ ሒዙ እምኒ ሒዙ ይጎይ ዘሎ ኣብቲ ጽርግያታት ናይ ጸዓዱ ናብኡ ስሓብዎ። ሽዑ ምናልባሽ ዕድል ወይ ለውጢ ክፍጠር ክእል እዩ፣ በቲ ቃልሲ ተገይርኩም ማለት፣ በቲ ቃልሲ ዝግበር። ኣብዚ ግን ፖሊስ፣ ጻዕዱ ፖሊስ ሃሪምካ፣ ንጻዕዱ ፖሊስ ጸሪፍካ፣ ካብ ጻዕዱ ፖሊስ ተኣሲርካ፣ ከልቢ ናይ ጻዕዱ ሃሪምካ ዝመጽእ ለውጢ የለን። እስኹም ገንዘብኩም ክጠፍኣኩም እዩ። ማእሰርቲ ኣነ ዝፈልጦ እየ። እስኻ ተተኣሲርካ ብፖሊስ መጀመርታ ኣሎ ገንዘብ ትኸፍሎ፣ ነቲ ትራንስፖርት ዝወሰደካ እቲ ፖሊስ ክፍል ኣለካ፣ ነቲ ኣብኡ ሕክምና ዝሕክሞ ሓደ ዶክተር መጺኡ ናይ 3 ደቂቕ ክሕክመካ እዩ፣ ንዑ ትኸፍል ኣለካ። ነቲ መደቀሲ ኣብኡ ምስ ሓደርካ ሓደ ለይቲ ክልተ ለይቲ ሓዲርካ ገዛኻ ተሰዲዶም ከኣ ንዑ ትኸፍል ኣለካ። ተረዲእኩም? ኩሉ እዚ ዓዲ ናይ ገንዘብ እዩ። ገንዘብኩም ጠፍኣኩም እዩ። ድሓር ኣብ ስራሕ ተሰሚዖም ከኣ እቶም ሞያ መሃሩ ዘለኹም፣ ኣብ ጽቡቅ ስራሕ ዘለኹም፣ ፌስፋ ትራክ ዘለኩም፣ ንስኹም ሃማን ካብቲ ስራሕ ክትስጎጉ ክእልኹም። እዚ ሓደ ረባሺ እዩ፣ ሓደ ክሪሚናል እዩ ተባሂልኩም ካብቲ ስራሕ ክትስጎጉ ክእልኹም። ስለዚ ስነ ስርዓት ግበሩ መንእሰያት ኤርትራ፣ ዓቕሊ ግበሩ። ብሰላማዊ መገዲ ኤርትራውያን ብሓንሳብ ተሓባቢሮም ነቲ ለውጢ ክጽዕሩ ኣለዎም። ኣነ ነዚ ድጉፈ እየ። ግን እዚ ብሪጋድ ናይ ሓመዱ ገብርዎ ዘለዉ ኣብ ጽርግያ ወጺኻ ምህራም ክቋረጽ ኣለዎ። ስለዚ ከይትኸዱ ናብ ስካንዲናቭያ ዝግበር ዘሎ ጎስጋስ ኣብ ገዛኹም ኮፍ ኢልኩም ትምህርትኩም ተምሃሩ፣ ህይወትኩም ምርሑ፣ ደቅኩም ዕብዩ። በቃ ኣንሱ የላብወኩም። ከም ሓውኹም ከም ሓደ ኣብ ሚድያ ዝሰርሕ ሰብ ንሳያ እታ ናተይ ሓበሬታ። ኣብቲ ኮሜንት ናትኩም ርእይቶ ጸሓፉለይ። ብፍላይ እቶም መንእሰያት ናይ ብሪጋድ ናይ ሓመዱ ንምንታይ ኢኹም ናብኡ ትኸዱ ዘለኹም? እንታይ እቲ ናትኩም ዕላማ? እንታይ ኢኹም ትጽብይዎ ዘለኹም ውጽኢት? ንገሩኒ ንዓይ ኣብቲ ኮሜንት። ነታ ቪድዮ ሼር ኣብልዋ፣ ኣብጽሕዋ ናብ ኩሎም መንእሰያት ኤርትራውያን ኣሕዋተይ። ሰሰናዩ። ሰላም ምሸት ንኩልሃትኩም። ጆን ብላክ ሓወይ ኸኣ ኣነ ንዓኻ ክጸርፈካ ወይ ክጽልመካ ኣይደልን እየ፣ ግን እዚ ሒዝካዮ ዘለኻ መገዲ ብጣዕሚ ብጣዕሚ ሓደገኛ እዩ። ብዙሓት መንእሰይ ይጠፍኡ ኣለዉ። ብዙሓት መንእሰይ ናቶም ህይወቶም ይባላሾ ኣሎ። ጽባሕ ኣስኻ ክትሕተት ዘለኻ ሳያን ክብለካ ዝክእል ከም ሓውኻ፣ ከም ንእሽቶ ሓውኻ። ክብረት ይሃበለይ ንኩልሃትኩም ሰማዕኹምኒ። ሰላም ምሸት ንኩልሃትኩም። እስካብ ኔክስት ታይም፣ ሓውኩም ኣብርሃም ከሰተ መሓሪ ካብ ጀርመን።